سراوت أمريكا ولعلنا إيران مركب متقعت دحر مسعى وحيلتها تصدت إيران كم حنا مفداي حانت بأمريكا تونن مركب أبقلات مهور موزاو تحتو تصورهم كم زوعالو تقليتو زفت عمزي أبتي استراتيجيكا وبوتا زلت تبحري عوي سقات كم زودغون زباوت رخم زقادرن يقلت علو إيران بستفلالي وتدرو علامان معسكرات إني أمريكا خمونا ما خلا مراع زركبها قرات حيال متقعتات كتكايد حديرات تركب الله إيران كايدات تركب زلا كم زعينة متقعتات كابت زقدم فولي زخون درونات فالستيك مسائلات تقييمات تركب الله عندما قالنا زي قدام منقسط أمريكا ولعل دسيتاتنا إيران دحر زكايدونا فالستيك مسائلات كمونا نفرتو قمت قعتيو أتزيادان إيران زتقع قداي كابت هاجر استبقست وانت بوتسوانا زخونت مركب بمنقسط أمريكا تحريما مول بمول دحر متحالايو سرحتني تتنايتا مركب كدحنون كلو أتا مركب قن مول بمول كمستحالت حدا كابت تمالا ماسي زوات حبريتايو منقسط إيران بس قداي تقطع ولا العلامات منقسط أمريكا نزمت قعد خفتم حديرو قال خابتن علامات كوين زركوا هاجرات مأخلا مبرا كم بعل الكويت بحرين حبرات إمارات عرب كمون وانت باناما زخونت مركب أمت أو هرموز قال خابت إيران متقعت كايدات اللنزلايا الكويت زركب كلتو تدرو معسكراتنا منقسط أمريكا بخبيت تهاريم يركبالو 8 بليون دولار واقو سرعة مكل خال ميسايل منقسط أمريكا نتزمت متقعت خقوطات أرويكالن إيران بتزكايد زنبر سممع مقراص تخص جزية استفلالي صورات كتم عبل بايتان عدلن كم زرخبت تنتنت بوليتيكا عالمنان مزقوداي قربت زلو موغناتون تنتنان صحفات النغرب يركبوا له منقسط أمريكا نزي إيران كايدات تركب زلا كم زعينة متقعتي قصال سقمتታት كهم مخان أمريكا إسرائيل لعلو التدراو مدلوات يكايدا خمزلو أكال حبريتات وطي يركبالو أزي حجي زخصص زلو خينات ويكاقاتي مزركب زلو خيناتات كابتي قديمو زنبر خلتا قصاتنا كوينات اتزخفئن نعلم كان عبيت حدقات سود كم زخونن إماتات توهيب يركبالو متاو هرمز داقمي مول بمول تخردينون تعاطيون يركبالو أبزو حلف 12 ساعات زخونت تخون مركب نمتاو هرمز كتسقر أيكالتن واقاتت ندادن غازنا على ممليسونا بزل على أرزنا عرق يركبالو بريزيدنت أمريكا دونالد ترامب نتمس إيران كايدو تسنح ركباتن زرباتنا باكستان قطرن يقتل كم زلو كواتمال تتزاربه سبب سلطان منقسط إيران جن مس أمريكا زكايد ركباتن زرباتن مول بمول داو كم زبالة أمريكا سممع مقراص تخصي 5 حساتو إيران زول زبها الفالستيك مسائلات دروناتن أو على أمريكا محاست أمريكا كتزن مخانا حجوين متن قطاتات يبا تركبالا استولي عزر كبزل كم زعينت كويناتنا وكال أخونتات وني السقاقرالو مرح سمين كوريا بلعل إيران زكايد زخون يخون متقعتي بأمريكا إسرائيل بفلاي كازن هاجرات نيكولار زبها لصوارات انت تتغيمان سمين كوريا بقتنا وزخونات كتصنبر مخانا وتدرو علامات منقسط أمريكا وقربا بتهاجرات دو كوريا جابان زركب كسكا وشت أمريكا إسرائيل فالستيك مسائلات كتونشف مخانا بمن قد مرحي أبيلا متن قطاتات يبا تركبالا أمونغو يوكرين روسيان زكايد زل خوينات قصيلو حدير يركبالو منقسط روسيان خالعليتي أبلع الختماتاتنا يوكرين حيال زخونه دبدابات أكايد يركبالو بزلوم ليت تخايد زركب زل خمس عينه دبدابات 36 سلموان سبات كم استقتلوا كاو يوكرين سبصابات وطي يركب منقسط روسيا اتزكايد زل خمس عينه متقعتي يحيلو قوصله مخانو يوكرين بدروناتن كالت صوراتن تتقيما وشت مريت روسيا تكايد زل دبدابات دوس كازي بلتو منقسط روسياون اتزكايد زل وتدراو سرحيتات دوكب لخمس زيكوني متن قطعات يحلفو زركب زلو أمونغو زنكلت هاجرات تخصيت زركب زلو خونتاس كحج بزي زخون يخون مفتحتاتن نامس سحاب أنفتي قتصلالو نزي أوكرين روسيان زكاي زلو خونات هاجرات أوروبا بفلايكا أولات نيتو ستنبرو سلازخون حاد كابتين مفتوحة شجار خوين زركب زلو عبيت خونتاتيو عالمنا بكل توجن حيال كوينات النار أي تركب الله الزكاي زلو خمس عينت حاد جنيا خوينات نقطة وعالم هاسيو بفلايكا أنواجات ندادن غازن سماي قط عاريجو هزب عالم بزقلو لاو تهاسير كبالو مرحت هاجرات عالم نزتخاسي تزركب زل خونتات مفتحتات كناديو صوعيتات كم مقراو حليفهم عبايتا زخون يخون زجبت فرخنصو أيكالون እዚ ከምዚሉን ከሎ ኣመንጎ እስራኤልን ሃገራት ዓረብን ዝነበረ ኣብርሃማዊ ስምምዕ ባድማ መንገዲ ፈሪስ ይርከብ ስዑድ ዓረብ ድማ ነቲ ሚስጥራዊ ድርድር ኣቋሪፃቶ ትርከብ ኣላ ካብዚ ዓቢ ዘተሓሳስብ ድማ ቀጠር ዖማን ኣብ ውሽጢ 6-9 ወርሕ ሓይልታት ኣሜሪካ ካብ ወታደራዊ ማዓስከራት ሃገረን ንምውፃእ ምድላዋት ይገብራ ምህላውን እዩ ቅድሚ ሕጂ ንኣሜሪካ ዘገልገላ ሓድሽ ፀጥታዊ ምሕዝነት ስዑድ ዓረብ ፓኪስታን ቱርክን ግብፅን ነቲ ዘባዊ ሚዛን ሓይሊ ሙሉ ብሙሉ ይቕይሮ ምህላው እዩ ተገሊጹ ዘሎ ምክያድ ፈተነ ኒኩለር ኢራን ነቲ ኣህጉራዊ ስምምዕ زي مزرقة نيكولار واتوار زتحسن لعلنا أمريكا وعالم زدخ مخانون تقليد اللون
እዚ ከምዚሉን ከሎ እስራኤል ኣብ ደቡብ ሊባኖስ መጥቃዕታት ቀፂላ ትርከብ ኣላ። ፕሬዚደንት ኣሜሪካ ዶናልድ ትራምፕ ክልቲኦም ወገናት ተኹስ ደው ንምባል ከም ዝተስማዕምዑ ድሕሪ ምግላጹ ድሕሪ ሒደት ሰዓታት እስራኤል ኣብ ልዕሊ ሊባኖስ ከቢድ መጥቃዕቲ ይፈጺም ኣላ። ሰራዊት እስራኤል ነቲ ስጉምቲ ዝወሰደ ሰብኣሎ ነፈርቲ ሒዝቦላ ንወታደራት እስራኤል ድሕሪ ምጥቅዑ ምዃኑ ገሊጹ። በቲ መጥቃዕቲ ኣብ ደቡብ ሊባኖስ ተዋፊሮም ዝነበሩ ክልተ ወታደራት እስራኤል ከም ዝቆሰሉ እውን ተገሊጹሎ። ሓይልታት ምክልኻል እስራኤል ሕነ ብምፍዳይ ደቡብ ሊባኖስ ብምውቃዕ እቲ መጥቃዕቲ ክቕጽል ምዃኑ ኣፍሊጥሎም። ሚኒስተር ምክልኻል እስራኤል ካዛብ ዝሃቦ መግለጺ እቲ መጥቃዕቲ ንፍጽመሎም ከባብታት ንምስፋሕ ንሓስብ ኣለና ክብል ገሊጹሎ። እዚ ኩነታት እዚ ኣብ መንጎ እስራኤልን ሊባኖስን ኣብ ዋሽንግተን ሓድሽ ድርድር ንምክያድ ምድላዋት ኣብ ዝካየደሉ ዘሎ እዋን ዘጋጠመ ምዃኑ ድማ ዘተሓሳስብ ገይሩ ይርከብ ኣሎ። ምጅማር ፕሮጀክት ዕደና ኣስመራን ረብሑን ናይ 560 ሚልዮን ዶላር ዝዋግኡ ናይ ፈለማ ፍርያት ትካል ዕደና ነሓስ ፖሊሜታሊክ ኣስመራ ንቁጠባ ኤርትራ ናህር ከም ዝውስኸሉ ተገሊጹ። ሬድሲቢኮን ናይ ፈለማ መፍረናይ ትካል ኣመልኪቱ ኣብ ዘውፅኦ ሓበሬታ ትካል ዕደና ነሓስ ፖሊሜታሊክ ኣስመራ ኤርትራ ካብ ሰደድ ተረኸቦ እቶት ብምዕባይ ነቲ ካብ ካልኦት ትካል ዕደና ተረኸቦ ዝነበረት ብምውሳኽ ኣብ ጂዲፒ ናይ ነዊሕ እዋን ጽልዋ ክፈጠር ምዃኑ ኣረዲዩ። እዚ ሓበሬታ ወሲኹ ፍርያት ፕሮጀክት ዕደና ኣስመራ ዝተፈላለዩ ቁጠባውን ማሕበራውን ጽልዋታት የምጽእ ከም ዘሎ የርድ። መርበብ ሓበሬታ ሬድሲቢኮን ምስ ምጅማር ፍርያት ናይ ትካል ኣመልኪቱ ኣብ ዘርጉ ሓበሬታ ፕሮጀክት ዕደና ኣስመራ ብቐጥታ 1000 ክሳብ 1200 ዝበጽሑ ዜጋታት ናይ ስራሕ ዕድል ክፈጥር እንከሎ ካብ ኢንስቲትዩት ቴክኖሎጂ ማይ ነፍሒ ዝተመረቑ ኪላታት ከዓ ነቲ ብኽልሲ ሓሳብ ዝተምሃርዎ ብተግባር ክፍትኑ ዕድል ፈጢሩ ከም ዘሎ የርድ። እቲ ሓበሬታ እዚ ናይ ስራሕ ዕድል ከዓ ኣብ ነፍሲ ወከፍ ዜጋ ቁጠባዊ ረብሓ ይፈጥር ከም ዘሎ የምልክት ከም ዘሎ ይሕብር። እቲ ሓበሬታ ወሲኹ ፕሮጀክት ዕደና ኣስመራ ንዓመት ብመንገዲ ወደባፅ 400 ሚልዮን ቶን መዓድን ናይ ነሓስ ወርቂ ዚንክ ከምኡውን ብሩር ንሰደድ ክልእኽ ስለ ዝኾነ ናይ ወደብ ኣገልግሎት ብምድንፋዕ እታዊ ሸርፊ ወፃኢ ንምዕባይ ናይ ስራሕ ዕድል ምፍጣር ብዝገብሮ ኣስተዋፅኦ ኣብ ቁጠባ ኤርትራ በርክቶ ከም ዝገብር የርድእ። እዚ ፕሮጀክት ምስቶም ተጀሚሮም ዘለዉ ብሕጂ ዝጅመሩን ፕሮጀክታት ተደሚሩ ከዓ ኣብ ቁጠባዊ ዕቤት ልዑል ጽልዋ ከምጽእ ትጽቢት ከም ዝግበረሉ እቲ ዝተዘርገ ሓበሬታ የርድእ። ፋብሪካ ፕላስቲክ ባጽዕ ጠለብ ሃገር የማለ ኣብ ባጽዕ ተደኪኑ ፕላስቲክ ከም ምፍራይ ዝርከብ ጠለባት ኣብ ውሽጢ ሃገር ንዝሰላሰሉ ዘለዉ ናይ ልምዓት ስራሓት ብምሉእነት ቀረብ የዳሉ ከም ዘለዎ ተገሊጹ። ኣብ 2007 ኣብ ወደባዊት ከተማ ባጽዕ ዝተመስረተ ልዑል ብቕዓት ዘለዎ ናይ ትቦ ጎማን ካልእን ዘፍሪ ትካል ፕላስቲክ ምጽዋዕ ኣብ ኤርትራ ንዝሰላሰሉ ናይ ጾሩይን ረሳሕን መስመር ፈሳስን ንምምላእ ልዑል ግደ ይገብር ከም ዘሎ እቲ ዝወፅእ ሓበሬታ ኣብሪሁ። እዚ ትካል ጎኒ ንጎኒ ናይ ልምዓት ውጥናት ተዋሃሂዱ ከም ዝተመስረተ ዝሕብሩ ኣካየድቱ ብመንገዲ ዘመናውያን ማሽነሪታት ዝተፈላለዩ ዓይነትን ዓቐንን ዘለዎ ፕላስቲክ ከም ዘፍሪ ይሕብሩ። እዚ ትካል ቅድሚ 18 ዓመት ዝተፈላለዩ ደረጃ ዘለዎም 15 ዓይነት ካብ 16 እስካብ 20 ሚሊ ሜትር ጎኒ ዘለዎም ናይ መስኖ ቱቦ ጥራይ የፍሪ ከም ዝነበረ ዝሕብሩ ኣካየድቲ እቲ ትካል ብዝተገበረ ሓያል ወፍርን ጻዕርን ከምኡ እውን ምጉልባት ጊላዊ ዓቕምን እቲ ትካል ካብ 60 እስካብ 400 ሚሊ ሜትር ጎኒ ዘለዎ ቱቦ ንምፍራይ ከም ዝበቕዐ ኣረዲዩ። ኣካየዲ ትካል ፋብሪካ ፕላስቲክ ምጽዋዕ እዚ ትካል ኣብ 3 ኣሃዱታት ተመቓቒሉ ማለት መፍረ ዓብይ ዓቐን ዘለዎም ቱቦታት መፍረ ቱቦ መስናዊ ነጠብጣብ ከምኡውን መፍረ ማዕቆር ማይ ተመቓቒሉ ንጥፈታቱ ከም ዘሰላስል ኣካይዱ ይገልጽ። እዞም ኣካየድቲ ትካል ወሲኾም እዞም ዝተጠቐሱ 3 ኣሃዱታት ንሰለስተ ዕላማ ማለት ንኣገልግሎት ጾሩይ ማይ፣ ሕርሻ፣ መመሓላለፊ ረሳሕ ፈሳሲ ክውዕል ዓሊሙ 17 ዓይነት ፕላስቲክ ከም ዘፍሪ የረድኡ። ፋብሪካ ፕላስቲክ ምጽዋዕ ካብ ኢጣልያ ብዝመጻ ማሽነሪታት ንጥፈታቱ ከም ዝፈለመ ዘረድኡ ሓለፍቲ ትካል ኣብ ደቂቕ ብ72 ኢንች ዝርጋሕ ዘለዎ መሳርሒታት ኣብ ውሽጢ ሒደት ደቃይቕ ሙሉእ ብቕዓት ዘለዎ ቱቦ ንምፍራይ ከም ዝከኣል ይሕብሩ። እቶም ኣካየድቲ ትካል ፍርያት እዚ ትካል ብኤሮፓዊ መለክዕታት ደረጃኡ ተለኪዑ ብቕዓቱ ዘመስከረ ፍርያት ፕላስቲክ ከቕርብ ከም ዝኽኣለ የምልክቱ። እዞም ኣካየድቲ እዚ ትካል ፍርያት ናይዚ ትካል ጠለብ ትካላት መንግስትን ዘይመንግስታውያን ትካላትን ከምኡውን ህዝቢ ንምምላእ ይሰርሑ ከም ዘለዉ የረድኡ። ንሳቶም ወሲኾም ኣብ ሃገርና ተደኪነን ዝርከባ ዓበይቲ ዲጋታትን ናይ ሕርሻ ስፍራታትን በዚ ፋብሪካ ብዝፈረየ ፕላስቲክ ይጥቀማ ከም ዘለዋ የረድኡ። ቀንዲ ሓይሊ ናይዚ ትካል ሰብኣዊ ዓቕሚ ዝትካል ምዃኑ ዘረድኡ እዞም ኣካየድቲ ካብ ኮሌጃት ኤርትራ ልዑል ብቕዓት ሰኒቖም ዝወፁ መንእሰያት ብሙሉእ ዓቕምን ብቕዓትን ነዚ ትካል ከም ዘካይድዎ የምልክቱ። እዞም መንእሰያት ልዑል ናይ ስራሕ ዲሲፕሊን ምሕደራ ግዜ ከምኡውን ብፍልጠትን ግብርን ዝተዋሃደ ብቕዓት ብምስናቕ ነዚ ትካል ንዘቕርብሉ ጠለብ ተገልገልቲ ብምምላእ ኣብቲ ስራሕ ጸኒዖም ከም ዝሰርሑ ድማ ዝተዓዘቡ ወገናት ይገልጹ። ብዝህብዎ ኣገልግሎት ዘሎ ድልዳልን ብቕዓትን ዘመስከረ ፍርያት ፕላስቲክ ምጽዋዕ ኣብ ኤርትራን ዝካየዱ ዘለዉ ናይ ልምዓት ስራሓት ብምምላእ ምጉስ ኣገልግሎት ኣብ ምሃብ ከም ዝርከቡ ይሕብር። እዚ ፍርያት ፋብሪካ ፕላስቲክ ምጽዋዕ ኪነ ጠለባት ውሽጢ ሃገር ንሰደድ እውን ብቕዓት ከም ዘለዎ ይገልጽ።
لوخ إيرترا بهجرا مدرخ ጸጥታ تساتيفو بأمباسادر إيرترا فيدريشن روسيا تبيتروس ጸጋይ ዝተመርሐ لوخ إيرترا ك26 እስከ 29 ጉንቦት ኣብ ሞስኮ ኣብ ዝተኻየደ ቀዳማይ ኣህጉራዊ መድረኽ ጸጥታ ተሳቲፉ እቲ መድረኽ ብዙሕ መኣዝን ዘለዎን የዓለም ስርዓት ምምስራትን ከምኡውን ልማዳዊ መንፈሳውን ስነ ምግባራውን ክብርታት ምክልኻል ኣብ ትሕቲ ዝብል መርሕ ጭርሖ እዩ ተኻይዱ እቲ ቤት ምክሪ ጸጥታ ፌደሬሽን ሩስያ ዝተዳለወ መድረኽ ካብ ልዕሊ 120 ሃገራት ዝመጹ 5,000 ተወከልቲ ኣሳቲፉ እቲ መድረኽ ኣብ ምክልኻል ሓድሽ መግዛእቲ ውሽጣዊ ምትላል ውሕስነት ሳይበር ምክልኻል ኣገደስቲ መሰረተ ልምዓት ሓበሬታ ምቕላስ ግብረ ሽበራን ስግረደባዊ ገበናትን ከምኡውን ጸገማት ማይ ከም ዓለማዊ ዘባውን ከባቢያውን ብድሆታት ጸጥታን ድሕነትን ዘተኮረ ነይሩ እቲ ልኡኻዊ ጎኒ ተኣኺባ ኣብ ዓውድታት ጸጥታን ድሕነትን ፍሉይ ምህዞታትን ምርኢታትን ምስ ዘቕረቡ መንግስታውን ዘይመንግስታውያን ትካላት ተረኺቡ ብዛዕባ ዕድላት ምትሕግጋዝ ተመያይጡ እዚ ኣብ ዝኾነሉ እዋን ንፕሬዚደንት ኢሳያስ ኣፈወርቂ መልእኽታት እንኳዕ ሓጎሰካ ናብ ኣስመራ በፂሖም ይርከቡ መራሕቲ ሃገረ ኩዌትን ሪፓብሊክ ማልዲቪስን ብምኽንያት መበል 35 ዓመት በዓል ናጽነት ንህዝብን መንግስትን ኤርትራ ናይ እንኳዕ ሓጎሰካ መልእኽቲ መሓላሊፎም ኣለው ኣብቲ ብስም ሃገሮም ንባዕሎም ዝለኣኽዎ መልእኽታት ንፕሬዚደንት ኢሳያስ ኣፈወርቂ ሰናይ ትምኒት ከምኡውን ሰላም ራህዋን ንህዝቢ ኤርትራ መሓላሊፎም ኣለው ምስ ኤርትራ ምሕዝነትን ሕድሕዳዊ ምትሕብባር ንምዕባይ ድማ ድልውነቶም ኣረጋጊጾም ይርከቡ ሚኒስትር ጥዕና በሃገርና ዘርገት ሕማም ኢቦላ ንምቁጽጻር ዝተዋሃደ ጻዕሪ ካይድ ከም ዘሎ ኣፍሊጡ ዳይሬክተር ቁጽጽር ተላገብቲ ሕማማት ኣብ ሚኒስትር ጥዕና ዶክተር ኣርኣያ በርሀ ኣብ ዲሞክራሲያዊት ሪፓብሊክ ኮንጎን ኡጋንዳን ተኸሲቱን ዘሎ ለበዳ ቫይረስ ቡዲቡንጊ ንምቁጽጻር ኣብ ሃገራዊ ደረጃ ግብረ ኃይል ተጣይሹ ቀጻሊ ምክትታል ይግበር ከም ዘሎ ገሊጹ ዶክተር ኣርኣያ ወሲኹ ከም ዝገለጾ ነቲ ቫይረስ ንምቁጽጻር ካብ ዝካየዱ ዘለው ጻዕርታት ብዛዕባ እቲ ሕማም ዝገልጽ ግቡእ ሓበሬታ ንኹለን ሆስፒታላት ሃገር ተዓዲሉ ኣብ መዕርፎ ነፈርቲ መርመር ሙቐት ተተኺሉ ተጓዓዝቲ ምስ ዝመጹ ኣብቲ ሕማም ዝተረኣየለን ሃገራት ጸኒሖም እንተኾይኖም ሕቶታት ይቐርበሎም ከምኡውን ግቡእ ናይ ላብራቶሪ መሳለጥያታት ተዳልዩሎም ብመንገዲ ሃገራዊ መርበባት ዜና ንህዝቢ መሰረታዊ ሓበሬታ ምሃብን ንሰብ ሞያ ጥዕና ስልጠናታት ምድላውን ካብቶም ቀንዲ መደባት ምዃኖም ዶክተር ኣርኣያ ሓቢሩ ዶክተር ኣርኣያ ኡጋንዳን ደቡብ ሱዳን ዝነብሩ ዜጋታት ኤርትራ ነቲ በዘን ሃገራት ዝወፅእ መምርሒታት ብጥንቃቐ ክኽተሉን ኣድላይ ጥንቃቐታት ክገብሩን ኣብ ዲሞክራሲያዊት ሪፓብሊክ ኮንጎ ዝነብሩ ዜጋታት ድማ ናብቶም ብጽኑዕ ዝተጠቕዑ ከባቢታት ካብ ምጋሽ ክቁጠቡ ጸዊዑ ሕማም ኢቦላ ብቐጥታዊ ንክኪ ፈሳሲ ኣካልን ብዝተወከሉ ንብረታትን ከም ዝመሓላለፍ ዝገለጸ ዶክተር ኣርኣያ ክስካብ ሕጂ ነቲ ሕማም ዝኸውን መድሓኒት ከም ዘይተረኸበሉን እቲ ቀንዲ ናይ ቁጽጽር ሜላ ድማ ሕሙማት ምልላይ ብቕጽበት ምንጻል ሕክምናዊ ረድኤት ምሃብን ከምኡውን ጽኑዕ ናይ ማሕበረሰብ መምርሒታት ምትግባርን ምዃኑ ኣረዲዩ እዚ ከምዚሉ ከሎ ኣብ ሓምለ 3/4/2026 መበል 50 ዓመት ወርቃዊ ዩቤልዩ ቤት ትምህርቲ ሰውራ ዕዙዝ ዝኽሪ ንሓድሽ ወፍሪ ህንፀት ሃገር ብክብ ዝበለ ስነ ስርዓት ንምጽንባል ተምሃሮ ቤት ትምህርቲ ሰውራ ኣብ ኣሜሪካን ካናዳን ሰፊሕ ምድላው ይገብሩ ኣለው ምስ ደብ ኤርትራ ብሃገራዊ ኣዋሃሃድ ሽማግለ በዓላት ዝካየድ ጽምብል ብምውህሃድ ኣብ ካናዳ ከተማ ቶሮንቶ ሰፊሕ ህዝባዊ ተሳትፎ ዝሓቁፍ ኮይኑ ብምዕሩግ ኣገባብ ንምጽንባሉ ሰፊሕ ምድላው ተጀሚሩሎ ኣብ ኢትዮጵያ ምብራቕ ኣርሲ ብዝተፈጸመ መጥቃዕቲ 13 ንጹሃን ሰባት ተቐቲሎም ኣብ ዝተፈላለዩ ወረዳታት ሃገረ ስብከት ኣርሲ ኣብ መወዳእታ ወርሒ ጉንበት ብዝተፈጸመ ዘስካሕካሕ መጥቃዕቲ ናይ 13 ንጹሃን ዜጋታት ህይወት ከም ዝሓለፈ ናይ ኣርሲን ሶማሌ ክልል ጅጅጋን ኣህጉረ ስብከት ሊቀ ጳጳስ ብፁዕ ኣቡነ ኤልሳ ኣፍሊጦም እቲ ከቢድ መጥቃዕቲ ኣብ ወረዳታት ኣሰኮ ሽርካን ሆንቆሎ ዋቤን ዝተፈጸመ ኮይኑ ካብ 280 ንላዕሊ ምእመናን ድማ ካብ ቤቶም ንኽመዛበሉ ተገዲዶም እዮም ተሓታትነት ዘይብሉ ብኣማይታ ሻሕ ዝቁጸር ብረታት ጠያይት ቦምብታት ኣብ ኢድ ህዝቢ ዝርከብ ዘሎ እቲ ማሕበራውን ቁጠባውን ሕሰብ መግለጺ የብሉን ብሓጺራዊ ኢትዮጵያ ዘመነ ፍዳ ዘመነ ኩነኔ ዘመነ ካሒዳ ዘመነ ሓይሊ ኸዩ ሰፊኑ ዘሎ ኣብ ዞባ ምዕራብ ትግራይ ወረዳ ጸገዴ ከቢድ ውግእ ከም ዝተኻየደ ተገሊጹ ሚድያ ቫና ውልቃይት ኣብዚ ጉዳይ ኣመልኪቱ ንምንጭታቱ ብምጥቃስ ኣብ ዘርግሖ ስፍሕ ዝበለ ሓበሬታ ኣብ ዞባ ምዕራብ ትግራይ ወረዳ ጸገዴ ጣብያ ኣዲስ ኣለም ፍሉይ ቦቱ ዓዲ ክብረት ተባሂሉ ኣብ ዝፍለጥ ከባቢ ከቢድ ውግእ ከም ዝተኻየደ ገሊጹሉ እቲ ዝበጽሐና ሓበሬታ ከም ዘመላኽተ ይብል ቫና ሚድያ እቲ ውግእ ዝተወልዐ ብዕለት 24 ጉንቦት 2018 ዓመተ ምህረት ብኣቆጻጽራ ግእዝ እዩ ሓይልታት የኣማራ ኣስመላሽ ኮሚቴ ወይ ከዓ ሰላም ኣኽባር እንዳበሉ ንባዕሎም ጽዋዕ ሓይልታት ግን ኣብቲ ከባቢ ጸረ ሰላም ምንቅስቓስ ዝገብሩ ጸንሑ ጉጅለ ናብቲ ሓይልታት ፋኖ ዘርከቦ ቁሸት ምድፋም ህጀመር እዩ እቲ ኩናት ናብ ዝተጋደደ መድረኽ ዝተሰጋገረ ኣብቲ ዝተኻየደ ውግእ ድማ ኣብ ልዕሊ ተኸባሪ ተባሂሉ ጽዋዕ ሓይሊ ናይ ሰብ ንዋታውን ኪሳራን ጉድኣትን ከም ዝበጽሐ ንምፍላጥ ተኻኢሉሎ ከም ጸብጻብ ምንጭታት ባና ውልቃይት ኣብቲ ሰላም ኣኽባር ኣስመላሽ ኮሚቴ እንዳበለ ንባዕሉ ጽዋዕ ሓይሊ ክልተ ኣባላት ክቕተሉን ከለዉ ሓደ ድማ ምቑሳሉ ተገሊጹሎ ብወገን ሓይልታት ፋኖ ዝበጽሐ ሰብኣዊ ኪሳራ ዋላ እኳ እንተዘይሃለወ ግን ድማ ደቂ ተኸባቢ ምዃኖም ዝተነገረሎም 3 ምልሻ
ሚሊሻታት ተሓባበርቲ ፋኖ ይኹን ብዝብል ተኣሲሮም ከም ዝተወሰዱ እቲ ሓበሬታ የምልክት። ኣብዚ ጉዳይ ወሲኹ ባና ወልቃይት ኣብቲ ከባቢ ዝንቀሳቐስ ስርዓት ብልጽግና ኣብቲ ከባቢ ሰላምን ምርግጋእን ከይመጽእ ብሰፊሕ ይሰርሕ ከም ዘሎ ተኸሲስ እዩ። እቲ ዝገርም ነገር ይብል እቲ ሚድያ ኣብ ኣዲስ ኣለም ብ4 መኻይን ዝተጻዕኑ ናይ ብልጽግና ሰራዊት እንዳሃለዉ እቲ ውግእ ክካየድ ከሎ ምንም ዓይነት ነገር ከም ዘይተፈጠረ ኢዱ ክሓውስ ኣይተረኣየን። ብሰንኪ እቲ ዝነበረ ከቢድ ውግእ ሓሳረ መከራ ክረክብ ዝኽኣለ ህዝቢ እቲ ከባቢ ምዃኑ እውን ባና ወልቃይት ሓቢሩሎ። ኣብቲ ከባቢ ፍጹም ሰላም ክመጽእ ከም ዘይከኣለን ስርዓት ኣልቦነት ካብ ግዜ ናብ ግዜ እንዳወሰኸ ኣብ ዝኸፍአ ኩነታት ከም ዝበጽሕ ዝተገለጸ እንትኸውን ሰሪሑ ዝበልዕ ጻዕራም ህዝቢ እቲ ከባቢ ድማ ከም ልቡ ወፂኡ ክኣቱ ከም ዘይከኣለን ስጋት ድሕንነትን ህላወን ከም ዘጋጠሞ ንምፍላጥ ተኻኢሉሎ። አንጻር ስርዓት ብልጽግና ብረተል ኢሎም ዝቃለስ ዘለዎ ሓይልታት ናይ ሓባር ቤት ምኽሪ ንምጥያሽ ከም ዝወሰኑ ተገሊጹሎ። እዚ ኣብ ቀረባ መዓልታት ክኸውን ከም ዝኽእል ዝተገለጸሉ ዓብዪ ታሪካዊ ዝተባህለ ውሳነ ንምትግባር ብርክት ዝበሉ ሓይልታት ኣብ ጫፍ ከም ዝበጽሑ ተገሊጹሎ። ሰራዊት ትግራይ ፋኖ ሓይልታት ሰራዊት ሓርነት ኦሮሞ እጉጉም ይኹን ጉሙዝን ጋምቤላን ብሓባር ብምዃን አንጻር ስርዓት ብልጽግና ዝግበር ተጋድሎ ናይ ሓባር ቤት ምኽሪ ብምጥያሽ ሓበራዊ ቃልሲ ንምክያድ ከም ዝወሰኑ ተገሊጹሎ። እዚ ድማ ንኢትዮጵያ ንምብትታን ሰርሕ ዘሎ ውልቀ መለኽ ኣብይ ኣሕመድ ንዝገብሮ ዘሎ ምንቅስቃስ ንምምካት ሓድነት ኢትዮጵያውያን ወሳኒ ኣብ ዝኾነሉ ብርኪ ከም ዝበጽሐ ድሕሪ ምርግጋጽ እዞም ሓይልታት ብሓባር ተጋድሎ ንምክያድ ኣብቲ ደርጊ ንምድምሳስ ኣብ ዝተገበረ ብረታዊ ቃልሲ ብርክት ዝበሉ አንጻርቲ ሓይሊ ዝተሰለፉ ሓይልታት ዝፈጠርዎ ጥምረት ጸኒሖም ዘምጽዎ ውጽኢትን ዳግም ኣብ ታሪክ መዝገብ ኢትዮጵያ ንምድጋም ዝዓለመ ሓድሽ ጥምረት ንምፍጣር እዚ ኣብ ቀረባ እዋን ተግባራዊ ኮይኑ ንህዝቢ ዕላዊ ዝግበር ጉዳይ ምዃኑ ተገሊጹሎ። እዚ ከምዚ ኢሉ እንዳሃለወ ኣብ መንጎ ሰራዊት ኤርትራን ሰራዊት ትግራይን ጥምረታት ቀጺሉ ይርከብ። እቲ ህዝብን ህዝቢ ጀመረ ርክብ ህዝብታት ትግራይን ኤርትራን ኣብ ዝሕጂ እዋን ፈጺሙ እንድሕረት ክምለስ ኣብ ዘይኽእለሉ ብርኪ ምስ በጽሐ ሰራዊት ትግራይ ምስ ሰራዊት ኤርትራ ሓበራዊ ምንቅስቃሳት የካይዱ ከም ዘለዉ ብምስሊ ዝተሓገዘ ሓበሬታ እንዳወፀ ይርከብ። ብተወሳኺ እውን ጽምዶ ሰራዊት ኤርትራን ሰራዊት ትግራይን ኣብ ዶብ ንለባም ኣምተሉ ንዓሻ ደርጓሓሉ ስለ ዝኾነ ነገሩ እቲ ንኢትዮጵያ ቀንዲ ራዕዲ ፈጢሩላ ዘሎ ድማ እቲ ዘኢት ነገር ብዝኾነ ሓይልታት ቀርኒ ኣፍሪካ ተፈጢሩ ዘሎ ኣብ ስትራቴጂያዊ ረብሓታት ህዝብታት ዝዞባ ዘርብሕ ጥምረት እዩ። ስሙይ ተዋዛይ ሰመረ ተስፋይ ቃሉ ከም ዝዓረፈ ተገሊጹ። ስነ ጥበበኛ ኮሜድያን አቶ ሰመረ ተስፋይ ቃሉ ካብ አቶ ተስፋይ አብርሃን አዲ ወይዘሮ በላይነሽ አረጋይ መውቆል ዓዲ ኾሎም ኣብ ለካቲት 1973 ተወሊዱ። ካብ ቀዳማይ እስካብ 7ይ ክፍሊ ኣብ ቤት ትምህርቲ ናጽነት እናተምሃረ ሰመረ ካብ 8ይ ክፍሊ እስካብ 12 ክፍሊ ኣብ ኣስመራ ሓፈሻዊ ተማሂሩ። ኣብ 1997 ምሻድ ሻይ ዙርያ ናብ ሳዋ ወሪዱ። ብዕለት 21 ሻድሻይ ወርሒ 2001 ናብ ቤት ጽሕፈት ሃገራዊ ማሕበር መንእስያትን ተምሃሮን ኤርትራ ድሕሪ ምምዳቡ ክስካ ዓለተ ሞቱ ድማ በበይኑ ጽሕፈታት ተመዲቡ ክሰርሕ ጸኒሑ። ሰመረ ቃሉ ካብቶም ብሉጻት ኮሜድያን ናይ ሃገርና ሓደ ነይሩ። በታ ቃሉ ትብላ ኮሜድና ሰርሐት ተላበሳ ስም ዝፍለጥ ሰመረ በዓል ሓዳርና ብ5 ቆልዑኒ ነይሩ። እዛ ቃሉ ትብል ሳጉ ካብታ ቃሉ ሓሶት ዘይኣመሉ እንተ ሞተ መንግስተ ሰማይ ጋሕ ዝብለሉ ዝብላ ዝነበረ ሓረግ ያወጽያቶ ሰመረ ብሕማም ምኽንያት ይዓሪፉ። ትማሊ ዕለት 2 ሰነ 2026 ከዓ ኣብ መቃብር ሓርበኛታት ኣስመራ ሓመድ ኣዳም ለቢሱ። እዚ ከምዚ ኢሉ እንከሎ ኣብ ኤርትራ ግዝረ ተዋድድ ንምውጋድ ዝግበር ጻዕሪ ኣብ ዞባ ጋሽባርካ ዘርከባ 22 ዓድታት ካብ ግዝረ ተዋድድ ነፃ ምዃነን ኣውጀን። እዚ ድማ ብደገፍ ዩኒሴፍን ዩኤንኤፍፒኤን ዝግበር ዘሎ ሃገራዊ ጻዕሪ ኣካል ምዃኑ ተገሊጹ።